سلام سلام كبرت عزبتنا كم ياللهم هنا بطعم طبقنا لو ما عند لما محدش عرستي مش حدش يقاشا تمريشنا لكم عندنا نايلو ما عندي عرستنا الجنزب بزعبة الجنزب أيو مالتيو جنزب كم تقولت عن فلطو أزيو أزارابي أزيو أقداسي أزيو أقداسي لو ما عند لما مس حفتنا بزعبة جنزب أب ቆልዓ ምውላድ ዘሎ ማለት እዩ ምስ ቆልዓ ዝተኣሰረ ገንዘብ ክህልወና እዩ ካብ ዕላልና ጀሚርና ክሳብ ንፍፁም ምሳና ክፅንሑ ተስፋ ንገብር ብምቕፃል ናብ ጋሻና ሓልፈኩም እየ ቴንኪዩ ዳኒ ሓወይ ብጣዕሚ እየ ዘመስግን ኣብዚ ጋሻ ጌርካ ብምዕዳብካ ያው ከምቲ ኩልና ንፈልጦ ገንዘብ ብጣዕሚ ደስ ዝብል ነገር ከመይ ትጥቀመሉን ማዕስና ቤድልካ ከዓኒ ክትዘራርበሉካ ብጣዕሚ ፅቡቅ እዩ ኢለ ይሓስብ ማለት እዩ ግን ድሓን ብዝያዳ ከዓኒ ኣብቲ ሕቶ ኣብቲ ንዘራረቦ ዝርርብ ከዓኒ ከመይ ንማዓስን እንታይን እዩ እቲ ኣገዳስነት ናይ ሰንዲ ከዓኒ ብዝያዳ ካ ንዘራርበሉ ንኸውን ደጊመ ይቀኒየለ ይብለካ ኣነ ከማን ኣዝየ ዝምስክነኪ ነዚ ሕቶታት ኣዳዲና ክትመልስልና ፈቃደኛ ብምዃንኪ ኣዝየ እየ ዘመስግነኪ ኣነ ከም ዳንኤል ከምኡ ድማ ከም ሽኮረይ ምቁፃል ናብታ ናይ ቀዳመይቲ ሕቶና ማለት እዩ ገንዘብ መዓስ ኢኻ ትዳሎ ሓደ ኣቦ ቆልዓ ወይ ሓደ ስድራ ቤት ማለት እዩ ሓደ ኣቦ ኣደን ቆልዓ ክወልድሉ ኣብ ዝሓስቡ ገንዘብ መዓስ እዮም ናይ ብዛዕባ ገንዘብ መዓስ እዮም ዝዳሉ ያ ብጣዕሚ ኣዛራቢ ኣርእስቲ እዩ እዚ ምክንያቱ ንሕና ከም ባህልና እንዳር ሓሲብናዮ ቆልዓ ናቱ ሽሻይ ሒዙ እዩ ዝወልድ ጥራይ ውለድ ኢኻ ትበሃል ነው ድሓር እቲ ሕብረተሰብ ሓቢሩ ከዓ ተሓጋጊዝካ ትዕብዮ ማለት እዩ ከምኡ ሕብረተሰብና ብጣዕሚ ደስ ዝብል እዩ ኣብዚ ግን ብፍላይ ኣብዚ ዓዲ ዘለናዮ እንድሕዳ ክገልፆ ኮይኖም እቲ ሕብረተሰብና ኣብዚ ስለዘየለ እቲ ውልቃውነት ስለ ዘሎ ኣብዚ ዓዲ ብዙሕ ግዜ ሞር ንነፍስኻ ዝኸውን ነገር ኩሉ ኣዳሪኻ ክትገብር ኣለካ ብፍላይ ድማኒ ፋይናንሻሊ ማለት ሕጂ እቲ ፋይናንሻሊ እንድሕዳ ተጎዲኡ ፀኒሑ እንድሕዳ ቆልዓ እንድሕዳ ተምፅእ ኮይንካ ብዙሓት ነገራታት ምስኡ ዝስዕቡ ነገራት ከኣለው ሕጂ ሜንታሊ ኩሉ ግዜ ክትዳሉ ክትክእል ኣለካ ኢለ ዝሓስብ ማለት ቆልዓ ሞ ከምፅእ ሕጂ ክንዲ ዝሰልዲ ከዋህልለ ገለ ኮንካን ክትብል ዘለካ ግን ኣትሊስት ቆልዓ ምስ መፀሲ ኦኬ ከንብሮ ይኽእል ደ ኢልካስ ንክትዳሎ ማለት እዩ ከምዚ ገንዘብ ኣዋህሊልካ ገለ ክደይኮንኩ ክብል ደለ ግን ሓደ ሰብ ኤክስትራ እንድሕና ኣብ ገዛኻ መፅዩስ መግቡ ገለገለ ኩሉ ክትክእሎ ኣለካ ምሽ ሕጂ ከምኡስ ክገብረሉ ይኽእል ደ ነቲ ቆልዓ ኢልካ መጀመርያ ምሕሳብ ኣገዳሲ ኮይኑ ይስማዓኒ ማለት እዩ ድሓር ምናልባት ኣብቲ ናይ ስራሕ ምቅያራት ክኸውን ይኽእል ኖርማል ዞም ፀዓዱ ዋላ ከምኦም ዝገብሩ ሕጂ ንኣብነት ኦኬ ስራሕ ከም ዘቀየረ ኣብ ከምዚ ምክንያቱ ሰዓታት ግዜት እቲ ሰልዲ ገለ ነቲ ቆልዓ ምቹእ ክኸውን ኣለዎ ኢሎም ስለ ድሓስቡ ኣቐዲሞም ንሱ ዝዳለዉ እያ ነቲ መንበሪ ነቲ ቆልዓ ዝኸውን ገለ ኣቐዲምካ ኢኻ ትዳሎ ኣብዚ ዓዲ ሕጂ ምስቲ ናይ ዓድና ከነፃፅሮ ከለኹ ብጣዕሚ ፍሉይነት ኣለዎ ኦፍኮርስ ግን መዓስ ኢኻ ትዳሎ ንዝብል ሕቶ ከቢድ እዩ ምክንያቱ ሓደ ግዜ ኣብ መብዛሕትኡ ብፍላይ ኣብ ሕብረተሰብና ከም ኣጋጣሚ እውን ከጋጥም ይኽእል እዩ ነፍሰ ፆር ክትከውን ከላ ታጓል ማለት እዩ ስለዚ ዋላ ከማል ነፍሰ ፆር እንተኾነት ገና 9 ወርሒ እውን ኣለዋ ማለት እዩ ንክትዳሎ ስለዚ ኣቐዲምካ ተተዳለካ ፅቡቅ እዩ ንክትጠንስ ክትሓስብ ከለካ ቆልዓ ክትምፅእ ከለካ ሳልሳይ ክትገብር ከለካ ኣብቲ ሪሌሽን ኩሉ ግዜ ክትዳሎ ፅቡቅ እዩ እንተደይ ኮይኑ እንድሕር ኣጋጢሙ ድማ ستيل 9 ወርሒ ላፍቲ ግዜ ጥንሲ 9 ወርሒ ስለ ዘሎ ኣብቲ ዝቆም ዘሎ ግዜ ፋይናንሻሊ ንክዳሉ ኣነ ምኽሪ ምገበርኩ ማለት እዩ ምናልባት ከመይ ናበይ ገለ ዝብል ሕቶ ገፊሑን ክኸውን ስለ ዝኽእል ኣብ ቀረባ ዘሎ ናይ ሶሻል ወርክ ድዩ ገለ ክትሪኦ ትኽእል ኢኻ ብፍላይ ድማ እንድሕዳ ሽኮረይ እዚኣ ጌም እንድሕዳ ዳውንሎድ ጌርና ድማኒ ኣብኡ ብኸመይ ክትዳሎ ትኽእል ብዛዕባ ፋይናንሻሊ ኣብኡ ብፅቡቅ ተገሊፁሎ ዝገርመካ ነገርና ካብኡ ተበጊስካውን ፎር ብራይድ ክኸውን ይከኣል እዩ ማለት እዩ ያ ኣዝዩ ደስ ዝብል እዩ ብምቕፃል እንታይ ኣሎ መሲልኪ ከምዚ ቆል ክትግፍዮ ፅናሕ ማለት እዩ ዝተፈላለየ ብፍላይ ኣብ ስነትና ሕብረተሰብ ሃንደበ ተጋጥመካ ወይ ድማ ዘይሓሰብካዮ ማለት እዩ ከምዚ ኣብ ዘጋጥም ዝበዝሕ ሰብ ዘይተፀብዮ ስለ ዝኸውን ወይ ድማ ግን እቲ ወሲ ዘይነብር ዝበዝሕ ሰብ ማለት እዩ ከምዚ ናብ ቁማር ዝተፈላለዩ ቁማራት ማለት እዩ በዚ ኦንላይን ይኹን ወላ ኦፍላይን ዝተፈላለዩ ቁማር ከምኡ ድማ ናብ መስተ ናብ ገለ ዕቑባ ዝሓቱ ሰባት ኣለዉ ብቅልል ዝበለ ገንዘብ ክነምፅና ኢሎም ማለት እዩ ሕጂ ነዞም ከምዚ ዓይነት ዝገብሩ ሰባት
እንታይ ዓይነት ምኽሪ ክትብዮ? ናይ ብሓቂ ፅቡቅ ነጥቢ ካልእ ኢልካ ኣለኒ ምክንያቱ ዝኾነ ይኹን ሲ ሓድሽ ሓላፍነት ክስከም ከሎ ሰብ ብጣዕሚ እዩ ማለት ይከብደካ እዩ ኣይኮነን ዓብይ ቆልዓ ዝኣክል ነገር ከም ዝመፅእ ፈሊጥካስ ንእሽተይ ነገር ዋላ ሓላፍነት እንድሕር ኣላትካስ ትከብድ እያ እና ብዙሕ ሰባት ሕጂ ከመይ ጌርካ ነቲ ሓላፍነት ትቕበሎ ኣብ ጥቕኦም ጋይዳንስ የድልዮም ኣብ ጥቕኦም ከምዚ ዝሕግዝ ሰብ የድሊ ኮይኑ ይስምዓኒ ካባይ ጀሚርካ ማለት እዩ ብፍላይ ድማ ኣብዚ ኣብ ዓድና ሳቦካ ኣሎ ኣዲካ ኣሎ ኣዝማድካ ጎረባብትካ ከይተረፈ ይሕግዙካ እዮም ኣብዚ ወላ ሓንቲ የለን ስለዚ መጀመርያ እቲ ሓላፍነት ክመፀካ ከሎ ናበይ ገፅካ ኢካ ትኸይድ ብጣዕሚ ኢካ ትርበሽ በቃ ካብቲ ረበሻ ድማ ንክትወፅእ ወይ ምሻሎ ሓፂር ዝኾነ መፍትሒ ከምፃለ ኢልካ ትሓስቦም ድማ ብዙሕ ነገራት ኣሎ ከም ዝትገልፆ ፅናሕካ ናብ ቁማርን ገለን ይኸይድ ሰብ ማለት እዩ ግን ከምኡ ማለት ዋላ እቲ ቁማር ዝገብር ሰብ ቁኑዕ ከም ዘይኮነ ይፈልጦ ኢለ ዝሓስብ ኣክቹሊ ምክንያቱ ናብ ፅቡቅ መንገዲ ከም ዘይመርሓካ ፍሉጥ ነገር እዩ ስለዚ እቲ ሰልዲ ብሓፂር መንገዲ ንክመፅእ ደይኮነ ክንሓስቦ ዘለና እንድሕር ኣቦ ኮይንካ ወይ ከዓ እንድሕር ኣደ ክትኮን እንድሕር ኮይኑ እንታይ ምበልኩ ኣነ ስቲል 9 ወርሒ ግዜ ኣሎ ኣብቲ ግዜ ጥንሲ እቲ 9 ወርሒ ግዜ ከም መሕሰቢ ከም መዳለዊ ጌርና እንተሓሰብናዮ ፅቡቅ ኮይኑ ይስማዓኒ 9 ወርሒ ሕጂ ብዙሕ እዩ ክትዳልወሉ ትኽእል ኢኻ ከምዚ ንሓፂር መፍትሒ ኢልካ ትኸዶ ነገራት ክትገብር የብልካ ሕጂ እቲ ግዜ ኣብቲ ቁማር ይኹን ኣብቲ መስተ ኣብቲ ገለ ተጥፍኦ እቲ ግዜ እቲ ሰልዲ ገለ ኣብኡ ካብ ዝጠፍእ ኮፍ ኢልካ ፕላን ምውፃእ ፅቡቅ ኮይኑ ይስማዓኒ ምህዳእ ነፍስካ መጀመርያ ክትተሓዳድእ ኣለካ እዚ ሓላፍነት ከመይ ክወስዶ ኣለኒ ኢልካ ትሓስብ ኣለካ ምስታ መፃምርትካ ከዓ ክትዛረብ ኣለካ እንድሕር ኣቦ ኮይኑ ምስታ መፃምርቲ ኣደቲ ኮይና ድማ ምስ መፃምዳ ኮፍ ኢሎም ክሓስቡ ከተሃዳድኡ መጀመርያ ኣለዎም ሽዑኡ ነቲ 9 ወርሒ ፕላን ተወፅእ ትቆልዓ ሽዑ ብፅቡቅ ንክትቅበሎ ማለት እዩ እንደገና ኣበይ ቦታታት ከድካ ሓገዝ ክትሓትት ትኽእልካ ኩሉ ግዜ ኣሎ ከከም ዓቅሚ ኣታዊካ ኣብዚ ዓዲ ፅቡቅ ነገሩ ንሱ እዩ ከከም እቲ ዓቅሚ ኣታዊታትካ ክትሕገዝ ትኽእል ኢኻ ሕጂ ለትሰይ እንድሕር ደኣኒ እቲ ዝሓተ ኣታዊ እንድሕር ደኣ ዘለዎ እንድሕር ኮይኑ ሓደ ሰብ ከምዚ ኤክስትራ ነገራት ከምዝታት ክመፅእ ከሎ ኣበይ ከይዱ ሓገዝ ክሓትት ይኽእል ኣብ ሽኮሪ ኣፕ ተገሊፅሎ ኣብቲ ቀረባ ዘሎ ከመይንተናትኩም ድማኒ ከድኩም ክትሓቱ ትኽእሉ ኢኹም እየ ዝብል ምክንያቱ ኣብ ነፍሲ ወከፍ ከመይንተ እንድሕር ደኣኒ ኤክስትራ ዝኾነ ነገር እንድሕር ደኣ ኣሎ ብፍላይ ድማ ናይ ሂወት ነገር እንድሕር ኮይኑ ምሳሎ ክሕለፍ ዘይክእል ነገራት ወፃኢታት እንድሕር ኮይኑ ይሕግዙ እዮም ኣሎ ዝሕግዙ ትካላት ኩሉ ግዜ ኣብ ኣከባቢና ኣሎ ግን እንታይ ደኣ ክትሓትት ክትክእል ኣለካ ኦኬ ሕጂ ነፍሲ ፆር ኮይንክ እዚ ንዝን የድለይክ እንኪ ኢሉ ዝህበካ ኣካል የለን እንታይ ደኣ ከድካ ካ ተሓትት ባዕልካ ስለዚ እንድሕር ትፈልጥ ኮይኑ እንድሕር ይፈልጡ እንድሕር ኮይኖም ሰባት ከማነ ኩሉ ግዜ ናብቲ ከመይን ተቐረባ ዘሎ ናብኡ ከይዶም ሓገዝ ክሓቱ ኩሉ ግዜ ይኽእሉ እዮም ኖ ኣነ ናብ ከመይን ከመይለ እንታይ ኣይፈልጦን የገለ ዝብል እንድሕር ኮይኑ ድማኒ ኣብ ሽኮረይ ኣፕ እንድሕር ዳውንሎድ ጌርኩሞ እቲ ሕቶ እንድሕር ተፃሒፉ እሞ ድማ እቲ ዘለካዮ ቦታ እንድሕር ደኣ ፖስት ኮድ እንድሕር እቲ ኣብቲ ከባቢካ ዘሎ ኣይናይ ትካል እንታይ ይገብር ብቐጥታ ክትሪኦ ትኽእል ኢኻ ስለዚ ናወል ሓደ ከማን ክስታይ እንድሕር ስክፍት ኣሎ ማለት እዩ ኣብ ሞባይልካ ኖርማል ኩሉ ንሱ ዝገልፀልካ ስለ ዝኾነ ኣብኡ ዝያዳ ሓበሬታት ክትርከብ ይከኣሉ ኢለ ይሓስብ ማለት እዩ ዋው ኣዝዩ ደስ ዝብል እዩ ክቡራት ዓዘብትና ኣብ እዚ ፖድካስት ሽኮር እዩ ሽኮር ድማ ኣብ ዝሓለፈ ግዜ ጌም ወይ ድማ ከም ኤፕ ዝተፈላለዩ ሓበሬታ ዝሓዘ ኤፕ ሰሪሕና ኣለና እዚ ንዛረቡ ዝነርእሲ ድማ ሓደ ካብቲ ዘለዓልናዮ ኣርእስቲ ማለት እዩ ኣብኡ ምኻድ ተጠቀምቲ ናይቲ ኤፕ ወይ ከዓ ናይቲ ጌም ክኾኑ ትኽእሉ ኢኹም ከምኡ ድማ ኣከባቢኹም ዘሎ ከመይ እንተኾን ሰባት ክሕግዝኩም ዝኽእሉ ሓሶብ ምባል እቲ ዘለኩም ናይ ገንዘብ ጭንቀት ድዩ ኩሉ ነገር ተፈክሱ ትኽእሉ ኢኹም ሕቶና ክንቅፅል ኢና እቲ ሕጂ ብዛዕባ ገንዘብ ንዛረብ ኣለና ግን ንኣብነት ብገንዘብ ቅድሚ ጥንሲ ይኹን ወላ ድሕሪ ጥንሲ ግድን ክትዳለወሉ ኣለካ ትብል ገንዘብ እንታይ ንክትገብር ኢኻ ገንዘብ ክህልወካ ዘሎ ሕጂ ኩሉ ግዜ ኣነ እንታይ ብመሲልካ ምድላው ብመልክዕ ገንዘብ ትጥረ ገንዘብ ደይኮነ ክዳሎ ዘሎ ኣብቲ ግዜ ጥንሲ ከማነይ ብካልእ ብንብረታት ምድላውካ ኣሎ ሕጂ ነቲ ንብረት ግድን ኣይኮንካን ኩሉ ገዚእካ ተምፅኦ ከቢድ ዋላ እዚኦም ፀዓዱ ዋላ እቲ ሃብታም ዝተባሃለ ንመዳለዊ ቆልዓ ኣይገዝእን እዩ ብዙሕ ግዜ እንታይ ደኣኒ ኣብቲ ፋሚሊ ናቶም ተሓደ ገለ ይገዝእ ተሓደ ገለ ይገዝእ ምሽ ሕጂ ንሓደ ቆልዓ
استفلا سب نحر قلم تيلو تقول عم صعبي اتناتو كداونتي قلملا دغنا نابت حدا يزخيد كل جزء تورا راسي تخداونتي زقبروا مالتي تيوم قرت دغنا زياده نحر تحصيبو دما اتي ጨርቂ تقول عز خدونو كداونتي خونه ጨርቂ على كل زليكا صبوق إنك تقولع ካብ ዝተፈላለዩ ኣለርጂውን ነፃ ስለ ዝኾነ ማለት እዩ ብዙሕ ስለ ድሕፀብ ስለዚ ብከምዚ ዓይነት ነገራት እውን ዝሕግዙ ትካላት ኣለዉ ሕጂ ኣብ ግዜ ጥንስሲ እንታይ ይድሊ ክትዳለለካ ነቲ ቆልዓ መቐበሊ ዝኸውን ክዳውንቲ ይኮነ ማትራስ እዚ ኣርማድዮ ዓራት ገለ ምሻሉ እቲ ቤዚክ ዝበሃሉ ነገር ማለት እቲ ላይስቲ ከማን ይህቡካ እዮም ኩሉ ግዜ እትዮም ፈለስኩ እንድኻ ሕጂ ንዑ ከተማልእ ግን እዚ ኩሉ ከመይ ምክንያቱ ብገንዘብ እንድሕር ተሚንናዮ ብውሕዱ እየ ዝብለካ ብውሕዱ ክሳብ 4,000 ከባቢ ይበፅሕ እዩ ብውሕዱ ማለት እዩ ዓራት ኣርማድዮ ማትራስ ክዳውንቲ ገለምታት ገለ ኢልካ ትቆፅሮ እንድሕር ኮይኑ ማለት እዩ ግን ቆልዓ ከተምፅእ 4,000 ዘልዮ ንብረት ጥራይ ክንዲ ዝተጥፍእ እንተኮይንካ ዓረብያ ኣሎ ዓረብያ ብዓይነቱ ኣሎ ናይ ወዲ ስጋብ 6 ወርሒ ስጋብ ብድሕሪኡ ገለ መልታት እንዳበልካ ክንድኡ ድኸይድ ሕጂ ንሱ ከዓኒ ዋግኡ ጥራይ ክንዲ ምንታይ ዝኸውን ስለዚ ካብ ከምኡ ዝኸውን ብዙሕ ግዜ እንታይ ኣሎ ኣብቲ ፋሚሊ ናትካ እንድሕር ደኣኒ ቆልዓ ዝወለዱ እንድሕር ኣሎ ምውርራስ ብጣዕሚ ፅቡቅ እዩ ወላ ነቲ ቆልዓ ነቲ ጥዕና ፅቡቅ እዩ ኩሉ ግዜ በቲ ሓደ ወገን ከዓኒ ከምኡ ናይ ቪንክል ኣሎ ናይ ቤቢ ብንወድኽ እዚ ደልዮም መጀመሪ ዝኸውን ዘልዮም ንቆልዑት ቪንክል ኣሎ ቪንክል እዮም ዝብልዎ ግን ብዙሕ ግዜ ተኣታዊካ ትሑት እንተኮይኑ ካብኡ ብነፃ ኢካ ትረክብ ምክንያቱ ናብኡ እዚኦም ሕጂ ንኣብነት ኣነ ወሊደ እንድሕር ዳ በቃ ካብ ዝለዓለ ኣይወልድን እንድሕር ድብል ኮይነ እቲ ናይ ደቀይ ዝነበረ ብምሉኡ እንድሕር ዝህቦ ሰባቢ ከባቢ ዘየለ ናብኡ እዩ ዝወስዶ ሕጂ ብዙሓት ሰባት ኣብኡ ስለ ዝገብሩ ነቶም ትሑት ኣታዊ ዝኾነ ንዕቆም ሽዑ ይወሃብ ማለት እዩ ሽዑ ከም መበገሲ ኩሉ ግዜ ኣለካ ኩሉ ነገር ማለት እዩ ዋላ ኣርማድዮ ዓራት ኩሉ ዋላ እዩ ዘሎ ኣብኡ ሽዑ እንድሕር ኣታዊካ ድሓን እንድሕር ኮይኑ ከዓ ይርእይዎ እዮም እቲ ኣታዊካ ብወርሓዊ ከመይ እዩ ይርእዩ ምሽ ሽዑ ከምቲ ዘለካ መጠን ድማ እቲ ዓራት ድዩ ገለ ድማ ይህቡካ ዋላ ስጋብ ዓረብያ ከማን ዝወሃብ ኣሎ ስለዚ እቲ ናትካ ኣታዊ ዘወሳንነት ኩሉ ግዜ ይርዳእኒ እዩ ሰብ ኩሉ ግዜ ይጭነቕ እዩ ከመይ ገይረ ከዕብዮ ከመይ እንታይ ትብል ግን ኣታዊካ እንድሕር ትሑት ኮይኑ ብኡ መጠን ድማ ኣሎ ኣታውለኒ ግን ከዓኒ ስቲል ሓድሽ ከግዝኣነ እንድሕር ዳ ደይክእል ኮይኑ ተኣታዊ ድማኒ ካብ ዝብለካ ዘለኹ ቪንክል ብሕሱር ዋጋ ብኣዝዩ ሕሱር ዋጋ ድማ ይሸጡ እዮም ስለዚ እሱ ድማ ክወስድ ይኽእል ከከብ ከመይ እንተ ከካም ቦታ እዚ ብዝተፈላለየ መንገዲ እዮም ሬክል ገይሮሞ ዘለዉ እሱ ድማኒ ናብ ቀረበካ ዘሎ ናብ ሶሻል ባይክ ክኸውን ይኽእል ትሕገዘሉ ቲም ኣሎ ኩሉ ግዜ ኣብ ነፍሲ ወከፍ ባይክ እተን ፈለስኩ እንድኸብ ፍርቫይስ ይገብራየን ንሱ እንድሕር ዘይፈለጠ ድማ ሰብኣኡ ከሎ ከዓ ነገረ መንገዲ ኣድቬስ ዝገብሮ ኣብ ሽኮረይ ፖስት ኮድ እንድሕር እቲኻ ዋላ ነዚ ከማኒ ኣብ ከባቢኻ እንታይ ኣሎ ናበይ ከድካ ተሓትት ከዓኒ ኣሎ ዋላ ኣብኡ ፖስት ኮድ ጥራይታ ዘለካ ከባቢ ትእቱ ኣብ ከባቢኻ እንታይ ኣሎ ሽዑ ትፈልጥ ማለት እዩ ስለዚ ካብዚ ቪንክል ክንጥቀም ንኽእል ኢና ካልእ ብዙሕ ግዜ ዝሽገሮ ዋላ ኣነ ከማን ካብ ነፍሰይ ጀሚረ ክዛረብ ኣነ ንባዕለይ ካብ ዝሓርስ ዳርጋ 4 ወርሒ ገይረ ኣለኹ ናይ መጀመርያ ቆልዓይ ማለት እዩ ጥንስቲ ከለኹስ እንታይ ሽገር ነይረ መሰሊካ ክዳን ይሽገር ነይረ ንእሽተይ ነገራ ግን እቲ ክዳንሲ ናይ ጥኑሳት ክትገብር ኣለካ ብዙሕ ግዜ ብፍላይ እቲ ከብዲ እንዳዓበየ ክኸይድ ከሎ እቲ ናይ ቀደም ዝነበረ ክዳውንትካ ስለደይ ኣኽለካ ኮንፈርት ዘለዎ ክዳን ኢኻ ትደሊ ሕጂ ሳይዝ ዓብይ ሳይዝ በቃ ነቲ ከብደይ ክኸውን ኢልካ ዓብይ ሳይዝ ትገብር እሞ እቲ ዓብይ ሳይዝ ከዓ ኣይከውንን ምክንያቱ ወይ ኣብ እግሩ ክነዊሕ ወይ ክገፍሕ ወይ ገለ ቁመትካ እንድሕር ኮይኑ ማለት እዩ ስለዚ ናይ ጥኑሳት ክትገዝእ ኣለካ ስለዚ ናይ ጥኑሳት ንባዕሉ እንድሕር እንዳ ድኳን ከድካ ብጣዕሚ ይኽቡር እዩ ካብኡ ናብኡ ኣብ ኦንላይን ከማኒ ሓይሽ ስለዚ ዋላ ንዕኡ ከማኒ ዝሕግዙ ኣለዉ ኣብቲ ቪንክል ወላ ከምኡ ከማን ኣሎ ስለዚ እዚ ንባዕሉ ወፃኢታት እዩ ኩሉ ግዜ ነፍሰ ፆር እንድሕር ኮይና ሕጂ ንኣብነት ኣብቲ ናይ መጀመርያ ትራይማስተር ደሎ ክሳብ 4 እንታይ ከተዳሉ ኣለዋ ክሳብ 6 እንታይ ክኸውን ኣለዎ እኩል ግዜ ኣሎ እኩል ግዜ ስለ ዘሎ ወላ ንኣብነት ኣብ ወርሒ ዝተወሰነ ሰልዲ እንድሕር ዳ ሴቭ እንዳገበረት እንድሕር ከይዳ ድሓር ሽዑኡ ኣብ ወርሒ 7-8 ገለ ክዳብፅሕት ክትከይድ ከላ እቲ ክዳን እንዳድለያ እዩ ዝኸይድ ድሓር ኣብኡ ትጥቀመሉ ማለት እዩ ሕጂ ኣብ ሽኮረይ ከማኒ ኣብ ነፍሲ ወከፍ ትራይማስተር እንታይ የለካ ከማኒ ኣሎ ዝተወሰነ ተገሊፁ ኣሎ
እንታይ ክትዳሎ ኣለካ ንቕድሚኡ እውን ክትርእይዎ ትኽእሉ ኢኹም ማለት እዩ እንደገና እንታይ ክብልካ ኣይደሊ ኩሉ ግዜ ካብቲ እቲ በቲ ሰልዲ ዝትመን ንላዕሊ ከዓኒ ሜንታሊ ፎር ብራይድ ኣገዳሲ እዩ ሕጂ ኣነ ብሓንጎለይ እንድሕር ደኣኒ ሰልዲ የብለይን ወይ ከዓ ዘሊ ንቆልዓ የብለይን እንድሕር ኢለ ዳ ሓሲበ ኔጌቲቭ እዩ በቃ ክስታይ ፍታሕ ኣይኮንኩን ዘምፅእ ዘለኹ ስለዚ ንነብሰይ ይሃስ ኣለኹ ማለት እዩ ዝገደደ ሓሳብ ዝገደደ ጭንቀት ዝገደደ ናብ ዘይተደለየ ክስታይ እዩ ዝኸይድ ስለዚ ሜንታሊ መጀመርያ ክስርሓሉ ኣለዎ ኢለ ይሓስብ ማለት እዩ እንድሕር ዳ ኣብ ሓንጎልካ ኖኖ ቆልዓ የምፅእ ኣለኹ ስለዚ ክዳሎ ኣለኒ ብኸመይ ክዳሎ ኣለኒ ናብቲ ፍታሕ ምኻድ ማለት እዩ እንታይ ክገብር ገልካ ምጭንናቕ ዘይኮነ ናብቲ ፍታሕ ምኻድ ሽዑ ኦኬ ብኸመይ ክኾን ኣለዎ እንታይ ክሕገዝ ይኽእል እንታይ ክዓለኒ ኣነ ኸ እንታይ ክገብር ይኽእል ኢልካ እንድሕር ዳ ሓሲብካ ኣብ ዓድና ላይስቲ ምፅሓፍ ደኣ ኣይለመድናን እምበረይ ብላይስቲ ምፅሓፍ ሕጂ ብጣዕሚ እዩ ዝሕግዘካ እቲ ነገር ብጣዕሚ እዩ ዘቕልሎ ሽዑ ፋይናንሻሊ እውን እንዳተሓገዝካ ትኸይድ ማለት እዩ ስለዚ ተቐዳመይቲ ኣድቪስ ዝህባ ኣነ ነብሱ ፅልክዕ ምዃኑ ምስ ፈለጥካ ኦኬ ግዜ ከም ዘለካ ትዓዘብ ኣስተውዕል እንደገና ድማ ላይስቲ ምፅሓፍ ኦኬ ኣብ ከም ዝበልሕ እንታይ ከልየኒ ይኽእል ምስቲኦም ፈርለስኩ እንድኸባላ ከምኡ ኢልካ ክትዛረብ ትኽእል ኢኻ እንታይ ከልየኒ ይኽእል ላይስት ፋይናንሻሊ ፀገም እንተለኒ ዋላ ምስአን ክትዘራረበሉ ይኽእል ንሰን ፈርባይስ ገብራኒ ናብቲ ድኳን ዝበልኩኻ ማለት እዩ ስለዚ ወላ እኳ እቲ ሓሳብ እንተሃለወ ግን መፍትሒ ኣለዎ ስለዚ ኩሉ ግዜ እቲ መፍትሒ ድማ ኣብ ሞባይልና ኣሎ ሽኮረይ ክንጥቀም ንኽእል ኢና ወይ ከዓ ኣብተን ፈለስኩ እንድኸ ከዓ ከድና ሓሳብና ክነካፍል ንኽእል ኢና ማለት እዩ ክቡራት ተዓዘብትና ከምዚ ንሓፍትና ክሰምዑ ጥራሕኹም ሰብ ሓበሬታ እንተዳ ሃልይዎ እንተዳ ምስ ከባቢኻ ተማሲልካ ንከባቢኻ እንተዳ መሲልካ ዝተፈላለዩ ሰባት እንተዳ ሓቲትካ ኣብ ሰሎ ቦታታት እንተዳ ኺድካ እቲ ኩሉ ዝግባእካ ሓገዛት ክትረክብ ትኽእል ኢኻ ማለት እዩ ካብ ተጨኒቕና መፍትሒ ዘይብሉ ንግዝያዊ ዝኸውን ነገር ጌርና ኣብ ጭንቀት ንውዕል ንሓድርን ከምዚ ጌርና ብምልዛብ ብምዝራብን ፀገማትና ክንፈትሕ ንኽእል ኢና ከምኡ ድማ ሽኮረይ ጌም ወይ ከዓ ሽኮረይ ኤፕ ብምጥቃም ድማ ዝተፈላለየ ሓበሬታ ዝተፈላለየ ኣርእስቲ ክትረኽቡ ትኽእሉ ኢኹም ኣብ ከባቢኹም ዘለው ከመይ እንተድዮም ከምኡ ድማ ቫይክ ቲም ወይ ከዓ ቫይክ ስትሮም ከድኩም ብምሕታት ዘድልይኩም ሓበሬታ ክትረኽቡ ትኽእሉ ኢኹም ሕጂ ሕቱና ዳጋን ኣብ ምውዳእና እንዳኸና ኢና እንታይ ባህሊ መሲልኪ ሕጂ ብዛዕባ ገንዘብ ዘምፅኦ ነገር እኒ ዝምዕበል ዓለም ሲ ኣብዚ ኤሮጳ ወይ ካብ ዝምዕበል ዓለም ኣብዚ ኤሮጳ ዝበሃሉስ መንግስቲ እዩ ዘዕብዮ ወይ ስኻስ ወላ ሓንቲ ትገብሩሉ ይብልካን ይባሃል እዩ ከምዚ ክዛረብ ፅናሕ ክሰምዐክ እንተ ክሰምዐኪ ምፅናሕ ከዓ ዝተፈላለዩ ነገራት እዩ ዘሎ እንታይ ባህል ትገብሮ ካብ ክዳን ናይ ሰበይቲ ከምኡ ድማ ናይ ቆልዑ ዘልዮም ንብረት ኩሉ ነገር ማለት እዩ ስለዚ እዚ ዘረባ ከመይ መፂኡ ክትሓስቢ ምክንያቱ መንግስቲ እዩ ዘዕብዮ እንተረኣይ ባሉስ ምድ ነገር ኣይኮነ ዶ ንሳሲ ብጣዕሚ እያ ትገርመኒ ማለት ቤናይ ኣንግል ቤናይ ኣተሓሳስባ ማለት ንምንታይ ከም ተባሂላ በቲ ሓደ ወገን ትርዳእኒ እንድያ ካበይ ተበጊሳ ንበልኩ መሲለካ ኣነ ኩሉ ግዜ ኣብ ዓድናስ ሕብረተሰብ እዩ ዘዕብዮ ትቆልዓ ምሽ ሕብረተሰብ ክዕብዮ ከሎ እቲ ፍቕሪ ስነ ስርዓት ሪስፔክት ባህሊ ልምዲ ገለ ካብቲ ሕብረተሰብ እዩ ሒዙ ዝዓቢ ትቆልዓ ኣብዚ ግን ኣብ ገዛ ኢኻ ትዕብዮ ስለዚ ኣቦን ኣደን ወይ ታደ ጥረ ወይ ታቦ ጥረ ኣብ ገለገለ ሲትዌሽን ማለት እዩ ይዓቢ ትቆልዓ ድሓር ግን ንስኻ ጥራይ ትዕብዮ ደለኻ ይመስለካ እሞኒ እስተማፎር እንድሕር ዳ ገለ ኣጋጢሞ ኣብ ገዛ ወይ ዝኾነ ነገር እንድሕር ተዛሪብካ እቶም ቆልዑት ሕጂ ኣብቲ ቤት ትምህርቲ ከይዶም ዝተፈላለየ ነገር ናይ ምዝራብ ባህሪ የምፅኡ እዮም ከምኡ ስለ ዝበሃሉ ተዛረቡ ስለ ዝበሃሉ ማለት እዩ እና ኣብ ገዛ ሕጂ ሚስጥር ዝበሃል ነገር ኣይክህሉን ማለት እዩ ወፂኦም ይዛረቡ ስለዚ እቲ ቤት ትምህርቲ ገለካ ከምዚ ትገብርዎም ኣለኹም ከምዚ ጌርኩሞም ገለ ይብል ሽዑ ሓሰብካ ዋላ ንእሽተይ ነገር ትኹን ናይ ባህልና ዝነበረት እንደ ዓበይት ምስ ከደት ናብቲ ቤት ትምህርቲ ወይ ገለ ናብ ካልእ ነገር ትኸይድ ንኣብነት ናብ እንድሕር ወዲቑ እንድሕር ኢዱ ገለ እንድሕር ተሃሪሙሲ ወዲቑ ይዋላ ኢልካስ ከተሰማዕ ኣይትኽእልን ሓደ ሓደ ግዜ ብፍላይ ቋንቋ ሕፅረት እንድሕር ኣሎ ማለት እዩ ተሃርምዎ ኢኹም ማለት እዩ ናብ ዝብል ይምዕብል ተረዲኻኒ ስለዚ ብላዕሊ ሽዑስ ዝርኤካ ዘሎ ኣካል ደሎ ይስማዓካ ወዲ ኣነ ደ ዘዕብዮ ደለኹስ ዋላስ እዚ መንግስቲ እዩ ዳዕብዮ ደሎ ምሳይ ኩሉ ብዓይኑ ክስታይ ዝርኤካ ደሎ ኮይኑ ይስማዓካ ማለት እዩ ሕጂ ካብኡ ዝመፀት ኮይና ትስማዓኒ እዛ ነገር ማለት እዩ ሓደ ካልኣይ ብመልክዕ ወፃኢታት እንድሕር ርኢናዮ ድማ እዚ ያ ብመልክዕ ወፃኢታት መንግስቲ ያዕብየልካዩ
نزبل أنا أي مالت عند كم ولقي مالتي ناتي ولقي أي دقفوني مهنياتو حجن أبنتي تان زو حدتك دومز إن حدا تحت تغفل على خدومز مملأت هذا يزملأ الكامبري توسخ يكون نزهبك توسخ يكون حجة بزح سب كم توسخ يريو قنا يكون نتقول عازل نجر نختجبر نسخة حسرة دومز إن تحرق لك خوينو يزملأ على كذا سلازي نس منجست سلازي هابك كم توسخي يعبيل كارلو إلى حسباني حق حيش نسا ብዙሕ ሰብ ምናልባት ከምኡ ክርድኦ ይኽእል ይኸውን ግን ኣነ ከም ውልቃዊ ናት እያ ተሓሳስባ እዚ ኣላትኒ ማለት እዩ ብካሊእ መልክዕ ክሪኣ ከለኹ ግን ህወ መንግስቲ እዩ ዝዓብዮ ምክንያቱ እንድሕር ደኣ ኣብ ዓድናስ እንድሕር ከም ገለ ኢልካ ብፍላይ ኣብ ዓዲ ኣብ ገጠር ገለ ማለት እዩ እንታይ ገብሩ ነይሮምሲ ክሓሰለይ ምእንታንሲ ኣይሰዶኔ እዚ ዓመት እዚ ንዓመታ ከኣትዩ ገለገለ ይብሉ እዚ ናይ ዓበይቲ እቶም ዓበይቲ ቅድሜና ዝነበሩ ማለት እዩ شعرت بيت تمرتي ويت منجست سمعتي حتى كانوا يابيلو قال أنا متى معدم يزي حتى خاو يلو حتى كانوا منها تقول أنا تكاس لزخونة مالتي نات كاي أبزقنكم تقبري تخلنيها لك عب ساعات نروح كيدوسي تفلتي خا بزح حتى كالاتي مدمت سلمتي زي كده بخمي نافي نمنتاي كمي قلا زبلو مالتي حجي بحمق يردوني يقل أبتي عبابيا نبلو زلنا بجكا تسلدي نقولنا تسجعنا مالتيو أبتي عبابيا زبحال زلو كونسبت ولا تمنجس حبيرو مسعنا يزعبيو قال نقر تخونو يمت ويقال أبيت مرتقلة التفتيرو زخون تكالي متسنا منجستي مالتيو كتعري انتهيو خميو خبر ويبحك من قلة التفتيرو خم ولا حج بحدقة دحداني اشتي ما يوعين دح تدفي وقال عسي يقاتي محل هذا زين شو أنا بحكم منها مسكتكا نمنتاي بخمي قال زبل حتوتات نابكال يوصلوا بفلاي دما بزحت إرترانا بزقات أمزي زرق مالتيو تقانكو حتلت سلازولو يمثلني تاريش تيجي قاسي كمد دوي كمبوس قال أخاك قد أكاي تدلني حاجن بخال يرد هو بزح جزي كتقال قاليس كاد ما اخترد أنت حديت خيل كوين كان أبكال ساعبيناتي خير مالتيو سلازي أبو من حبيرو مسيع بالله لك حسبي خيري أنت بوت أيتات جنا يبلني حق حيش أنا بقولك إيه مالتي يا تغسل كويس السيستم حجي مسؤول تعاصر لزغونة قلعة إحنا بستفعل لي السيستم قال لنا حق سلازلنا ويكات قوام دي جلد بعث لزلو بتحكي مسألة اللي تخيدين بر ولا نعير الدخين اسمعني مهنياتو سخائخة الجزيرة يبقى قلعها بتي كنا مجدنا خيد نغمهار نقول نغبر سخائخة تمرت بصحق مهنيات منقص بتيو تمرت بتاع كان ودها ناب استفادة نقدر تقول سخائخة مسخة زوعل مسخة أيو زحدر مسخة إخا أزمت مالت لذي رد نجاري أمود أتا حتنا مالتي أمود أتا حدا وي أبو ويادت بال مالسي لك أنس تدالي كندز جنزب علني أنا لك دلوية كتبلون ترى أخن كاس تنزل لك حجي نيرسي ويكانايتي ميندال أسبح تبال كلولو قد أكمل عين الدرجة حطول لك مالتي لك أنس علني كتبل يا أنا كستاي مبالكو خمسة قومود سلدي خندز على إنه محج قلع هو اللي دلوي كاب مبال نلعلي زيادة أنا أنتي ممرتكم مسيلكا وحسنة زلوا كونتينيتي زلوا لايف مالتي حجنا أبنت ستيبل دي خابي هو تكاسي ستيبل دي أنا أبنت تمرت تمار نحرال لخا سلدي تعتوا تقطو حرس لزخون كشجرك قلع مسبلكا ولا بزح سلدي هالو كاب بانكيا سلازم تايم مرتكو أنا أوكي وحسنت على ودي تنابر خاسي أوكي ويش الكات عطو ديخا سلدي على كاديو سلدي زعمت كايزي كونس ورحاوي زعطو سلديس على كاديو وحسنت على وديخا اتورحاوي زعطو زولوسي وحسنت على وديخا تي أبان كل جزء استقطعما كم مبلي كم متسيو حد جزابي وتودق إخا نعملت كاب صراحة تسوق ويقال لخاب زي حسب كايو مش نسو حجي كم باك عبي خنا كم متسي خات كملو تي عبان كندحر على كمالتيو انت زي كوينو كندزي سلدي يا اخلي كاين ختولد كتبل عشقاريو كابوتا نابوتا كاب سب نفسه بيفلالي نسي لسلا حسب مالتيو انت تاور حاويقن اندحر داني وحسنت زلو عتاوي اندحر عليك منبري اندحر عليك منات نتقول عخاني ابصبو زخونه
هيوت كنمصو ክንክእል ኣለና ያ ስለዚ ነቲ ኣብ ገዛ ውሕስነት ዘለዎ ገዛ ድዩ እቲ ቦታ ውሕስነት ዘለዎ ድዩ ነቲ ቆልዓ ዝመጽእ ንስኻ ኸ ከተንብሮ ትኽእል ዲኻ ነቲ ቆልዓ ክሳብ ዝተወሰነ ኣትሊስት ክሳብ 18 ማለት እዩ ከተንብሮ ትኽእል ዲኻ ንዝብሉ ሕቶታት ብሓርፋፍ ክምለስ ኣለዎ ኢለ ይሓስብ ማለት እዩ ሕጂ ንሱ እንድሕር ተመሊሱ ኦኬ ሬዲ ኢኻ ማለት እዩ ቆልዓ ክትወልድ ዘሸግር የለን ማለት እዩ እንደገና ኸ ሜንታል ስቴቢሊቲ ንስኻ ኸ ነቶም ዝመፁ መሰናኽላት ምስ ቆልዓ ዝመፁ ብዙሓት ነገራት ኣለዉ እና ንዕኦም ክትክእሎም ሲ ድሉ ዲኻ ሜንታሊ ድሉ ዲኻ እንድሕር ንሱ ጌርካ ያ ፋይናንሻሊ ባዕሉ ይሽዑ ዝመፅእ እቲ ስቴቢሊቲ እዩ ዘድልዮ እቲ ውሕስነት እዩ ዘድልዮ እየ ዝብል ኣነ ያ ስለዚ ቀጻሊ እንታይ ይበሃል እኩብ ገንዘብ ዘይኮነስ ቀጻሊ ዝኾነ ህይወት እንተራልይካ ማለት ያ ኣዝዩ እንታይ ይበሃል ደስ ዝብል እዩ ምክንያቱ እቲ ቆልዓ ቫኬሽን ኣይኮነ ዝመፅእ ምሳኻ ናት ህይወት ቀፃሊ ስለ ዝኾነ ምሳኻ ናት ህይወት ቀፃሎ ናይ ብሓቂ ያ ማለት ንቁርብ ግዜ ስለዚ ሲ ከምዚ እቲ ሕቶ ድሓዘት ክኽሪ ከምዚ ዓይነት ምስሊ ምርካብ እዩ ምክንያቱ ገንዘብ እኩብ ክህልወካ ክኽእል እዩ እቲ ገንዘብ እኩብ ግን እንዳጉደልካ ተረኣካስ እንዳተወደእ እዩ ንኸይድ ናይቲ ቆልዓ ምምፃእ ግን ምሳኻ መፂስ ምሳኻ ኢሉ ቅፅል ስለዚ ምሳኻ ቅፅል ተረኣ ኮይንካ ከምኡ ከዓ ወርሓዊ ኣታዊ ክህልወካ ኣለዎ ማለት እዩ ስለዚ ክብራት ኣዘትና ያ ምድላው ዝመስልዎ የለን ተዳሊኻ ኩሉ ሓሲብካ ምስ ቤትካን በዓልተቤትካን ተላዚብካ ኩሉ ብምግባር ብዘይ ዝኾነ ፀገም ሽግርን ወድኻን ደቅኻን ክትዓቢ ትኽእል ኢኻ ስለዚ ናይ ሎማዓንቲ ዝነበርና ጣናሒት ኣብዚ ዝወዲእና ኣለና ኩላትኩም ከዓ ሽኩረይ ይኹን ምርጫኹም ማለት እዩ ነዚ ኣርእስቲ ዝተፈላለየ ካልእ ኣርእስታት እውን ብስሕ ዝበለ ተገሊጹ ኣሎ ብቋንቋና ስለ ዝኾነ ከዓ እቲ ፍሉይ ዝገብሮ ብቋንቋና ማለት እዩ ብቋንቋና ኣንቢብና ዝተፈላለዩ ሓበሬታት ክረክብ ንኽእል ኢና ሎማዓንቲ ብዛዕባ ዘርእስቲ ዝነበረና ጣናሒት ወዲና ኣለና ካልእ ግዜ ከዓ ብካልእ ኣርእስቲ ብካልእ ሓሳብ ብካልእ ምስ ካልእ ጋሻ ክንምለስ ኢና ላይ ሎማዓንቲ ጋሻና ድማ ሳሮን ኣዝና ለመስግነኪ ሰላም ምሸት ትግበረልኪ ያ ኣነየለይ ብጣዕሚ ኣነየለይ ሰላም ምሸት ኦኬ ሰላም ምሸት